በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ስድራ እግዚኣብሔር ኣምላኽ ከመይ ውዒልኩም? ኣነ እግዚኣብሔር ይመስገን። ክብሪ ይስፋሕ መድኃኔ ዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ መጋቢት ዕለት 18 ወርሓዊ በዓል ኣቡነ ኤዎስጣቴዎስ እዩ። በረኸትን ረድኤትን ናይ ኣቦና ኤዎስጣቴዎስ ሰባኪ ሃይማኖት፣ ከፋሊ ባሕሪ፣ ገባሪ ተኣምር ምስ ኩላትና ደቂ ተዋህዶ ይኹን። ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕጸኑ። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ ኣምላኽ እመብርሃን ኣደይ ልሳን ኣንደበት ኩንኒ። ቅዱስ ኤስድሮስ መጋቢት 18 ናይ ዝኸበረ ሰማዕት ናይ ቅዱስ ጻና ብጻይ ዝኾነ ቅዱስ ኤስድሮስ ብሰማዕትነት ዓረፈ። እዚ ድማ ፈርማ ኣብ እትበሃል ቦታ ካብ ወገን ደቂ ደቅስያ ዝኾነ ኤስድሮስ ካብ ናይ በጊዕ ጸጉሪ ኣልባሳት እንዳሰርሐ ንድኻታት ዝምጽውት ቅኑዕ ሰብ ነበረ። ዓርኩ ዝኾነ ጻና ዝተባህለ ሰብ ድማ ናይ መኮንን ወተሃደር ነበረ። ንሱ እውን ንድኻታት ይምጽውት ነበረ። ኣብ ሓደ ለይቲ ኣኽሊላት ዝሓዘት ድንግል ጓል ኣብ ርእሶም ክተንብር ክልቲኦም ራእይ ረኣዩ። ካብ ድቃሶም ኣብ ዝነቕሑ ግዜ ሕልሞም ኣብ ዝተዘራረብሉ ግዜ ድማ ናይ እግዚኣብሔር ጻውዒት ምዃኑ ኣሚኖም ሰማዕት ንምዃን ተቐራሪቦም ኣብ ቅድሚ ከሓዲ ገዛኢ ከይዶም ናይ ክርስቶስ ኣምላኽነት መስከሩ። ናይ መኮንን ወተሃደር ዝነበረ ጻና ናይ ኣጽዋር ልብሱ ኣውሊቑ ኣብ ቅድመኡ ደርበየሉ። ገዛኢ መኮንን ድማ ነዚ ኣብ ዝረኣየ ግዜ ብጣዕሚ ተቖጢዑ ንኽልቲኦም ብጽኑዕ ስቓይ ኣሳቐዮም። ዝተኣዘዘ መልኣኽ ድማ ተገሊጹ ካብ ቁስሎም ፈወሶም። ድሕሪኡ መኮንን ዓቢ ጉድጓድ ኣፍሒሩ እሳት ኣንዲዱ ንቅዱስ ኤስድሮስ ናብ ውሽጡ የእተውዎ እሞ ሰማዕትነቱ በዚ ፈጸመ። ኣደ ናይ ቅዱስ ጻና ብዙሓት መላእኽቲ ንናይ ቅዱስ ኤስድሮስ ነፍሲ ሒዞም ብዓቢ ክብሪ ናብ ሰማይ ክዓርጉ ተመልከተት እሞ ናይ ቅዱስ ኤስድሮስ ስጋ ድማ ካብ እሳት ጉድጓድ ኣውጺኣ ኣብ ጽቡቕ ቦታ ኣቐመጠቶ። ኣብ ስጋኡ ድማ ወላ ሓንቲ ጉድኣት በጺሑ ኣይነበረን። ወላ እኳ ብእሳት እንተተቓጸለ መልክዑ ኣይተለወጠን ዝነበረ። ናይ ሰማዕት ናይ ቅዱስ ኤስድሮስ በረከት ረድኤቱ ይሕደረና፣ ብጸሎቱ ድማ ይምሓረና። ኣሜን። መጋቢት 18 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ኤስድሮስ ሰማዕት፣ ወርሓዊ በዓላት ድማ ቅዱስ ፊልጶስ ሐዋርያ፣ ኣቡነ ኤዎስጣቴዎስ ሰባኪ ሃይማኖት ረባን፣ ኣቡነ ኣኖሬዎስ ዘደብረ ጽጋጋ፣ ማር ያዕቆብ ግብጻዊ። በረኸቶም ይሕደረና ብወርሓውን ዓመታውን ዝውዕሉ ቅዱሳንና። ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ካብ ፍቅሪ ቅዱሳን ኣይፍለየና። ኣሜን። ዝወደቐ ዝነጠበ ቃል ኮነ ኩሉ ዜማ ካብ ኣናባ ዘውደቕክዎ ብኣፈ ቅዱሳን ትጉሃን መላእክቲ ተኣርመለይ። ኣሜን። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልእተ ጸጋ ምልእተ ውዳሴ ምልእተ ኩሉ እግዚአብሔር ምስሌኪ ሰአሊ ወጸልዪ ምሕረተ በእንቲአነ ምሕረተ ኩሉ ዓለም ምሕረተ ምድረ አግዓዚት ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ብኪ ተማኅፀነ በኪዳንኪ። አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን።